ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ዓርቢ 30 ነሓሰ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ጃፓን ተራኺቡ ዘትዩ። ግጥማት ኩዕሶ እግሪ ሴካፋ ብዓወት ሃገራዊት ጋንታ ኡጋንዳ ተዛዚሙ። ኣብ ዞባ ጋሽ ባርካ ጥዕና ምህርቲ ሕርሻ ንምርግጋጽ ዝዓለመ ዓውደ ዘተ ተኻይዱ። ጃፓን ጸጥታዊ ወጥሪ ዞባ ማእከላይ ምብራቕ ንምፍዋስ ከም ትሰርሕ ገሊጻ። ሩስያ ዕዉት ፈተነ ክሩዝ ሚሳይል ከም ዘካየደት ሓቢራ። ሚኒስትሪ ምክልኻል ጃፓን ባጀት ምክልኻል ሃገሩ ክውስኽ ጠለብ ኣቕሪቡ። ዝርዝራት ዜና። ብ28 ነሓሰ ዝጀመረ ልዕሊ 20 መራሕቲ ሃገራትን መንግስታትን ከምኡውን ሚኒስትራትን ዝተሳተፍዎ ኣብ ከተማ ዮኮሃማ ጃፓን ክካየድ ዝቐነየ ሻውዓይ ኣህጉራዊ መጋባእያ ቲካድ ሎሚ 30 ነሓሰ ተዛዚሙ ኣሎ። ኣብቲ መጋባእያ ዝተሳተፈ ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ናብቲ ዋዕላ ከም ዘቕረበ ዝዝከር እዩ። ጎኒ ጎኒ እቲ መጋባእያ ድማ ምስ ሚኒስተር ጉዳያት ወጻኢ ጃፓን ከምኡውን ሰበስልጣን ዝተፈላለያ ሃገራትን ዞባውያንን ኣህጉራውያንን ውድባትን ተራኺቡ ኣሎ። ብዛዕባ ዝተዳለወ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ካብ 28 ክሳብ 30 ነሓሰ ኣብ ዮኮሃማ ጃፓን ኣብ ዝተቓንዐ ሻብዓይ ኣህጉራዊ መጋባእያ ቶክዮ ንልምዓት ኣፍሪቃ ማለት ቲካድ ዝተሳተፈ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ኣምባሳደር ኤርትራ ኣብ ጃፓን ኣቶ እስቲፋኖስ ኣፈወርቅን ዝቖመ ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ጃፓን ሚስተር ታሮ ኮኖ ተራኺቡ ኣብ ምምዕባል ክልተኣዊ ዝምድናን ምትሕግጋዝን ዘተኮረ ዘተ ኣካይዱ። ኣብቲ ጎኒ ጎኒ ሻብዓይ መጋባእያ ቲካድ ዝተኻየደ ርክብ ክልቲኦም ወገናት ነቲ ዝምድና ናብ ዝበረኸ ደረጃ ክብ ንምባሉ ንዘሎ ድሌትን ቅሩብነትን ድሕሪ ምርግጋጽ በብእዋኑ ኣብ ዞባዊ ጉዳያት ዝካየድ ናይ ምምኽኻርን ምልውዋጥ ሓሳባትን መድረኻት ንምዕዛዝ ተረዳዲኦም። ሚኒስተር ዑስማን ኣስዒቡ፣ ጃፓን ዛጊት ንኤርትራ ክትገብሮ ንዝጸንሐት ሽርክነታዊ ምትሕግጋዝ ድሕሪ ምምስጋን፣ ኣብ ጽላታት ሕርሻ፣ ሃብቲ ዓሳ፣ ትሕተ ቅርጽን ጥዕናን ምድግጋፋ ክተሐይል ትጽቢት ከም ዝግበር ገሊጹ። ድሕሪ ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባ ቀርኒ ኣፍሪቃ ሰፊኑ ዘሎ ሓድሽ መድረኽ ንምድልዳል ድልውነት ሃገሩ ዘረጋገጸ ሚኒስተር ታሮ፣ ጽላት ሃብቲ ዓሳ ኤርትራ ንምድንፋዕ ጃፓን ክኢላውን ቴክኒካውን ደገፍ ክትገብር ቅርብቲ ምዃና ኣነጺሩ። ላዕለዋይ ልኡኽ ኤርትራ ብዘይካዚ፣ ጎኒ ጎኒ እቲ መጋባእያ ኣብ ዝተሰላሰለ ፍሉይ ዋዕላ ሰላምን ጸጥታን ቀርኒ ኣፍሪቃ ክሳተፍ እንከሎ፣ ምስ ሰበ ስልጣን ዝተፈላለያ ሃገራትን ዞባውያንን ኣህጉራውያንን ውድባትን ኣብ ምድንፋዕ ዝምድናታት ዘተኮረ ርክባት ኣካይዱ። ኤርትራ ክተእንግዶ ዝቐነየት ብዓይነቱ ናይ ፈለማ ግጥማት ኩዕሶ እግሪ ሴካፋ ትሕቲ 15 ዓመት ሎሚ ተዛዚሙ ኣሎ። ንዝተዳለወ ጸብጻብ ዳናይት ገብረሂወት ቀጺሉ ክተቕርቦ እያ። ብ16 ነሓሰ ዝጀመረ ግጥማት ኩዕሶ እግሪ ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ ሎሚ ብዝተኻየደ ፕሬዚደንት ካፍ ኣሕመድ ኣሕመድ ከምኡውን ላዕለዎት ሰብ መዚ ሴካፋ ዝተረኽብሉ ስነ ስርዓት ተዛዚሙ። ኣብቲ ካብ ሰዓት 1 ድሕሪ ቀትሪ ዝጀመረ ጸወታ ንደረጃ ካብ ዝተጋጠማ ሃገራውያን ጋንታታት ሩዋንዳን ብሩንድን ሃገራዊት ጋንታ ሩዋንዳ ብፍጹም ቅላዕ 4 ብ2 ብምዕዋታ ሳልሳይ ደረጃ ሒዛ። ንዋንጫ ካብ ዝተጋጠማ ሃገራውያን ጋንታታት ኬንያን ኡጋንዳን ብፍርዙናት ተጻወትታ እትልለ ሃገራዊት ጋንታ ኡጋንዳ 4 ብ0 ብምዕዋት ናይ መጀመርያ ተዓዋቲት ዋንጫ ኩዕሶ እግሪ ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ ኮይና። ኣብዚ ናይ ሎሚ ዓመት ብዓይነቱ ናይ ፈለማ ዝኾነ ግጥማት ኩዕሶ እግሪ ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ 10 ሃገራውያን ጋንታታት ማለት ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ታንዛንያ፣ ኬንያ፣ ብሩንዲ፣ ሩዋንዳ፣ ኡጋንዳን ሶማልያን ተሳቲፈን። እዚ ከምዚ ኢሉ እንከሎ፣ ፕሬዚደንት ኮንፈደሬሽን ኩዕሶ እግሪ ኣፍሪቃ ማለት ካፍ ሚስተር ኣሕመድ ኣሕመድ ሎሚ ኣስመራ ኣብ ዝኣተወሉ፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃምን ካልኦት ሰብ መዚ እቲ ፌደሬሽንን ኣብ ኣህጉራዊ መዕርፎ ነፈርቲ ኣስመራ ተቐቢሎሞ። ፕሬዚደንት ካፍ ሚስተር ኣሕመድ ኣሕመድ ኣብ ኣስመራ ኣብ ዝጸንሓሉ፣ ብዛዕባ ኩነታት ኩዕሶ እግሪ ሃገርና ርክባት ከካይድ ምዃኑ ተፈሊጡ ኣሎ። ድሕነቱ ብዘይተረጋገጸ ውጽኢት ሕርሻ ዝኾነ ዓይነታት መግቢ ዝኽሰት ጥዕናዊ ጸገማት ንምውጋድ፣ ካብ ምፍራይ ክሳብ ኣብ መዓላ ዝውዕል ልዑል ጥንቃቐ ክግበር ምኽሪ ክወሃብ ጸኒሑ እዩ። ከም መቐጸልቱ ኣብ ዞባ ጋሽ ባርካ ዓውደ ዘተ ተኻይዱ ኣሎ። ወኪል ኤሪና ቀዳዊ ተወልደን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ምህርቲ ሕርሻን እንስሳታትን ንምኽዕባት ተባሂሎም ዝፈርዩን ዝዝውተሩን መድሃኒታት ብምቁጽጻር፣ ድሕነት ተጠቀምቲ ንምውሓስ ንዝካየድ ዘሎ ጻዕሪ ንምድንፋዕ፣ ሳዕቤናት ጉጉይ ኣገባባት ምፍራይን ኣጠቓቕማን መግቢ ኣብ ሰባት ንምውጋድ ዝዓለመ ዓውደ ዘተ ብ29 ነሓሰ ኣብ ባረንቱ ተኻይዱ። ኣብቲ ሓለፍቲ ክፍልታት፣ ኣመሓደርቲ ንኡስ ዞባታት፣ ሰብ ሞያ ሕርሻን ምስ ምፍራይ መግቢ ቀጥታዊ ምትእስሳር ዘለዎም ሓረስቶትን ኣከፋፈልትን ዝተረኽብሉ ዓውደ ዘተ፣ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን፣ ድሕነት መግቢ ምርግጋጽ ንዝተወሰኑ ኣካላት መንግስትን ክፋል ሕብረተሰብን ጥራይ ዝግደፍ ዕማም ስለ ዘይኮነ፣ ሰፊሕ ጎስጓሳት ክካየድ ኣገዳስነቱ ዕዙዝ ምዃኑ ብምጥቃስ፣ እቲ ዓውደ ዘተ ኣካል ናቱ ከም ዝኾነ ኣረዲኡ። ሓላፊ ጨንፈር ዞባዊ ኣገልግሎት ቁጽጽር ኣቶ ሓጎስ ገብረማርያም ብወገኑ፣ ብሰንኪ ድሕነቱ ዘይተረጋገጸ መግቢ ዝኸሰቱ ጥዕናዊ ጸገማት ንምውጋድ፣ ኣፍረይቲ፣ ኣከፋፈልትን ተጠቀምትን ኣብ ኣገባባት ምፍራይ፣ ምዕቃብን ኣጠቓቕማን መግቢ ዘለዎም ኣፍልጦ ከዕብዩን ብሞያውያን ንዝወሃብ ምኽርን መምርሒታትን ክኽተሉን ብምዝኽኻር፣ ምስ ምምሕዳራትን ትካላት ጥዕናን ብምውሃድ ዝሰላሰሉ ዘለዉ ቁጽጽራዊ ስርሓት ብዝተወደበ ኣገባብ ክድፍኣሎም ምዃኑ ገሊጹ። ሞያዊ ጽሑፋት ዘቕረቡ ክኢላታት ብግዲኦም፣ መግቢ ምስ ጥዕና ቀጥታዊ ምትእስሳር ስለ ዘለዎ፣ ካብ ምፍራይ ክሳብ ኣብ መዓላ ዝውዕል ልዑል ጥንቃቐን ኣፍልጦን ከም ዝሓትት፣ ስለዚ ድማ ኣፍረይቲ ዝኽተልዎ ኣገባባት ብስነ ፍልጠት ዝተደገፈን ንብከላ ዘይተቓልዐን ክኸውን፣ ክሳብ ኣብ ጥቕሚ ዝውዕል ድማ ጥንቃቐ ክግበር ከም ዝግባእ ብምሕባር፣ ብፍላይ ኣብ ኣገባባት ኣጠቓቕማ ጸረ ጻህያይን ባልዓትን መድሃኒታት ዕቱብ ኣድህቦን ቁጽጽርን ክግበር ኣተሓሳሲቦም። ተሳተፍቲ ድማ ዘይሕጋዊ ጸረ ባልዕ መድሃኒት መግትኢ ክግበረሉ፣ ጸረ ባልዕ መድሃኒት ካብ ንመግቢ ዘገልግሉ ሃለኽቲ ክርሕቕ፣ ንቕሓት ሕብረተሰብ ዘበርኹ ንጥፈታት ብስፍሓት ክትግበሩ፣ ቁጽጽራዊ ስርሓት ክሕይልን መቕጽዒ ሕጋጋት ክህሉን ዝብል ርእይቶታትን ሓሳባትን ኣቕሪቦም። ኣብ መወዳእታ ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ፣ ሓረስቶት ብዝሒ ምህርቲ ኣብ ምፍራይ ጥራይ ከይተደረቱ፣ ብቕዓቱን ድሕነቱን ዝተረጋገጸን ኣሉታዊ ጥዕናዊ ጸገማት ዘይብሉን ቀረብ ንምውሓስ ብሞያውያን ዝተማእከለ ኣገባብ ክኽተሉን ልዑል ጥንቃቐ ክገብሩን ብምዝኽኻር፣ ብሰንኪ ዘይሓላፍነታውያን ኣፍረይትን ኣከፋፈልትን ክስዕብ ዝኽእል ጥዕናውን ከባብያውን ጸገማት ንምግታእ ውሁድ ናይ ምቁጽጻር ስርሓት ክትግበር ጸዊዑ። ናብ ካልእ ዜና ምስ ንሰግር፣ ጨንፈር ሃብቲ ባሕሪ ዞባ ዓንሰባ፣ ምውሃድ ፍልጠትን ምሕደራ ጸጋታትን ዓሳ፣ ከምኡ እውን ሳዕቤናት ደረቕን ፈሳስን ጓሓፋት ኣብ ምንጭታት ማይ ኣብ ምእላይ ዘተኮረ ዓውደ ዘተ ብ28 ነሓሰ ኣብ ከተማ ከረን ኣካይዱ። እቲ ዓውደ ዘተ ንቕሓትን ኣፍልጦን ተሳተፍቲ ኣብ ኣተኣላልያን ሳዕቤናትን ደረቕን ፈሳስን ጓሓፋት ክብ ብምባል፣ ኣብ ከም ዲጋ፣ ሓጽቢ፣ ዛራ፣ ዒላን ካልእ ምንጭታት ማይ ዝስዕብ ብከላ ንምንካይን ንምግታእን ዝዓለመ እዩ ነይሩ። ሓላፊ ጨንፈር ሚኒስትሪ ሃብቲ ባሕሪ ኣቶ መሓሪ ሃብተገርጊሽ ኣብ ዘስምዖ ቃል፣ ኣብ ዒላ በርዕድን ሙሻን ዝርከባ ዲጋታት ምስ ዘለወን ጂኦግራፍያዊ ቅርበት፣ ኣብ መነባብሮ ህዝቢ ጽቡቕ ኣስተዋጽኦ ይገብራ ስለ ዘለዋ፣ ነተን ካልኦት ተመሳሳሊ ኣበርክቶ ክህልወን ምስራሕ ኣገዳሲ ከም ዝኾነ ኣነጺሩ። ግዝያዊት ዋና ዳይሬክተር ክፍሊ ሕርሻ መሬትን ወይዘሮ ክብራ ገብረመስቀል ብወገና፣ እተን ኣብ ዝሓለፋ ሒደት ዓመታት ዝተሰርሓ ሓጽብታት ምስ መጠነ ንኡስ ውሁድ ሕርሻ ዝተኣሳሰራ ምዃነን ብምጥቃስ፣ ቀጻልነት ውሕስነተን ብኮም ዝመርሖ ምፍዋስ ማይ ኩዖታት ስለ ዝረጋገጽ ዕቱብ ኣቓልቦ ክወሃበን ኣዘኻኺራ። ተሳተፍቲ ዝሃቦ ርእይቶ፣ ኣብ ከባቢ ሓሽፈራይ ትርከብ ሓጽቢ ኸትርታት ክስራሓላን ተጠቀምቲ ሓረስቶት ማሕበራት ተራድኦ ክምስረቱን፣ ኣብ ትሕቲ ዲጋ ሙሻ ዝሰላሰል ዘሎ ዝምስገን ሕርሻዊ ልምዓት ቀጻልነት ንኽህልዎ ማይ ኩዖታታ ክፍወስ ዝብልን ካልእን ርእይቶታት ኣቕሪቦም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘመሓላለፎ መልእኽቲ፣ ጥቕምን ረብሓን ዓሳ ኣብ ማሕበረ ቁጠባዊ ህይወት ዜጋታት ብሓፈሻ፣ ኣብ ገጠራት ዝነብሩ ድማ ብፍላይ ልዑል ምዃኑ ብምጥቃስ፣ ኣብ ሕብረተሰብ ንምስራጹ ሓያል ስራሕ ከም ዘድሊ ኣገንዚቡ። ኣብ ዞባ ዓንሰባ ካብ ዝርከባ 18 ዲጋታት ኣብተን 12 ዓሳታት ናይ ምፍራይ መስርሕ ኣተባባዒ ስለ ዝኾነ፣ ኣብተን ዝተረፋ ንምትእትታው መደብ ከም ዘሎ እዩ ዝግለጽ። ን150 ሓለፍቲ ኣሃዱታት ጨናፍር ሚኒስትሪ ትምህርቲ ዞባ ማእከል፣ ሓለፍቲ ትምህርቲ ንኡስ ዞባታት፣ ሱፐርቫይዘራትን ዳይሬክተራትን ኣብ ሃገራዊ መለክዒታት ብቕዓት ትምህርቲ ዘተኮረ ስልጠና ብ29ን 30ን ነሓሰ ተዋሂቡ። ነቲ ስልጠና ዝሃቡ ኣባላት ክፍሊ ሓፈሻዊ ትምህርቲ፣ እቲ ስልጠና ተዳልዩ ንዘሎ ኣብ ሃገራዊ መለክዒታት ብቕዓት ትምህርቲ ዘተኮረ ወረቓቕቲ ካብ ተሳተፍቲ ብዝርከብ ሓሳባት ብምህብታም ኣብ ስራሕ ንምውዓል ዝዓለመ ምዃኑ ሓቢሮም። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ መጽናዕቲ ውጥንን ስልጠናን መምህር ማቴዎስ ባህትለኣብ ንኤሪና ኣብ ዝሃቦ ሓበሬታ፣ እዚ መደብ ከም መፈለሚ ብደረጃ ሃገር ኣብ 96 ኣብያተ ትምህርቲ 16 ካብአን ኣብ ዞባ ማእከል ዝርከባ ክፍተን ተዳልዩ ከም ዘሎ ኣረዲኡ። ስለዚ ድማ ንመምህራን ናይተን 96 ኣብያተ ትምህርቲ ተመሳሳሊ ስልጠናታት ክወሃብ መደብ ተታሒዙ ከም ዘሎ ኣብሪሁ። ተሳተፍቲ ብዝሃብዎ ርእይቶ፣ እቲ ስልጠና ኣብ ብቕዓት ትምህርቲ ዓቢ ድርኺት ዝፈጥር ስለ ዝኾነ፣ ንኣገዳስነቱ ብግምት ምእታው ብዝለዓለ ደረጃ ክወሃብ ተላብዮም። ኣብ መንደፈራ ንመሓደርቲ ከባቢ፣ ኣነባበርቲ ዓዲ፣ መራሕቲ ጉጅለታትን መራሕቲ ሃይማኖትን ኣብ ህልው ኣሰራርሓ ስታትስቲክስ ዘተኮረ ስልጠና ብ29 ነሓሰ ተዋሂቡ። ኣብቲ ናይ ሓደ መዓልቲ ስልጠና ሓላፊ ክፍሊ ስታትስቲክስን ጂኦግራፊያዊ ካርታን ስርዓተ ሓበሬታን ዞባ ደቡብ ኣቶ ፍጹም ገብረእግዚኣብሄር፣ ዕላማ እቲ ስልጠና ንዝረአ ጉድለት ሓበሬታ ብሓፈሻ ኣብ ኣቀራርባ ስታትስቲካዊ ሓበሬታ ዘሎ ሃጓፍ ድማ ብፍላይ ንምእራምን ምስ ዘመናዊ ኣሰራርሓ ንምስጓምን ምዃኑ ሓቢሩ። ዘለዉና ጸጋታት ብብዝሕን ዓይነትን ከምኡውን ካልእ ኣገዳሲ ሓበሬታታት በብግዜኡ ብግቡእ ክስነዱን ምሕዳስ ዘድልዮም ክሕደሱን ስለ ዝግባእ ተሳተፍቲ ኣበርክቶኦም ከዕዝዙ ተላብዮም። ሓቀኛን ጽፉፍን ሓበሬታ ምሕንጻጽ መደባት መንግስቲ ወሳኒ ተራ ስለ ዘለዎ ብዕቱብነት ክስርሓሉ ዘተሓሳሰበ ኣካያዲ ስራሕ ንኡስ ዞባ መንደፈራ ኣቶ ተስፋይ ጸጋይ ብወገኑ፣ ኣመሓደርቲ ከባብን ኣነባበርቲ ዓድን ብትካላት መንግስቲ ንዝሕተትዎ ስታትስቲካዊ ሓበሬታ ንምምላስ ኣቐዲሞም ተዳልዮምሉ ክጸንሑ ኣዘኻኺሩ። ተሳተፍቲ ድማ እቲ ስራሕ ምስ ምቅያር ኣመሓደርቲ ከባቢታትን ኣነባበርቲ ዓድን ሓላፍ ዘላፍ ንኸይከውን ንሓደስቲ ዝምረጹ ቅድሚ ስራሕ ምጅማሮም ተመሳሳሊ ስልጠና ክወሃቦም ተላብዮም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቀዳማይ ሚኒስተር ጃፓን ሺንዞ ኣበ ሃገሩ ኣብ ማእከላይ ምብራቕ ተኸሲቱ ንዘሎ ጸጥታዊ ወጥሪ ንምፍዃስ ዝከኣላ ከም ትገብር ኣፍሊጡ። ቀዳማይ ሚኒስተር ኣበ ነዚ ዝሓበረ ኣብ መዛዘሚ እቲ ንሰለስተ መዓልታት ኣብ ከተማ ዮኮሃማ ጃፓን ክካየድ ዝቐነየ ኣህጉራዊ መጋባእያ ቲካድ ኣብ ዘስምዖ መደረ እዩ። ጸጥታን ምርግጋእን ማእከላይ ምብራቕ ምስ ሃገራዊ ረብሓታት ጃፓን ቀጥታዊ ምትሕሓዝ ከም ዘለዎ ዝጠቐሰ ቀዳማይ ሚኒስተር ኣበ፣ ኣብቲ ዞባ ኣብ መንጎ ሃገራት ምዕራብን ኢራንን ተኸሲቱ ዘሎ ወጥሪ ንምህዳእ ብምሉእ ዓቕሙ ከም ዝሰርሕ ኣነጺሩ። ቀዳማይ ሚኒስተር ኣበ ጎኒ ጎኒ እቲ ብዝመጽእ ወርሒ መስከረም ኣብ ከተማ ኒውዮርክ ዝቃናዕ ሓፈሻዊ ዋዕላ ውድብ ሕቡራት ሃገራት ምስ ፕረዚደንት ኢራን ሓሰን ሩሓኒ ተራኺቡ ብዛዕባ እቲ ጉዳይ ከም ዝዘራረብ እውን ኣፍሊጡ ኣሎ። ምስ ኣሜሪካ ጥቡቕ ዝምድና ዘለዋ ጃፓን ካብ ኢራን ብብዝሒ ነዳዲ ከም ትሽምት ጸብጻባት ይጠቕሱ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ኢራን ተሪር ቁጠባዊ እገዳ ብምጽናዕ እታ ሃገር ካብ ሰደድ ነዳዲ ንትረኽቦ ኣታዊ ምሉእ ብምሉእ ንምድራቕ ዘካይዶ ዘሎ ጻዕሪ ንጃፓን ብቐጥታ ብኣሉታ ከም ዝጸልዋ እቶም ጸብጻባት ብተወሳኺ የረድኡ። በዚ ድማ ጃፓን ነቲ ኣብ መንጎ ኣሜሪካን ኢራንን ተኸሲቱ ዘሎ ወጥሪ ንምፍዃስ ሓያል ዲፕሎማስያዊ ጻዕሪ ተካይድ ከም ዘላ ተንተንቲ ፖለቲካ ይገልጹ። ምስ ኣሜሪካ ወታደራዊ ዘይምቅዳው ትርከብ ሩስያ ዕዉት ፈተነ ክሩዝ ሚሳይል ከም ዘካየደት ሓቢራ። እዚ ሎሚ 30 ነሓሰ ኣብ ጸሊም ባሕሪ ዝተኻየደ ሓድሽ ፈተነ 2000 ኪሎ ሜትር ርሒቑ ንዘሎ ዒላማ ከጥቅዕ ከም ዝኽእል ዝገለጸ ሚኒስትሪ ምክልኻል ሩስያ፣ ወታደራዊ ዓቕሚ ሃገሩ ኣብ ምጉልባት እወታዊ ተራ ከም ዝህልዎ ኣረዲኡ። ሩስያ እቲ ፈተነ ኣካል ወታደራዊ ልምምድ ምዃኑ እኳ ትገልጽ እንተላ፣ ናብ ኣሜሪካ ዘመሓላልፎ መልእኽቲ ከም ዘለዎ ተንተንቲ ፖለቲካ ይጠቕሱ። እታ ሃገር ዝሓለፈ ቀረባ መዓልታት ካብ ሳብማሪን ፈተነ ባሊስቲክ ሚሳይል ከም ዘካየደት ጸብጻባት ይጠቕሱ። ኣሜሪካን ሩስያን ቅድሚ 30 ዓመታት ንዝኸተምኦ ምምዕባል ናይ ማእከላይ ርሕቀት ሚሳይል ዝገትእ ስምምዕ ድሕሪ ምጥሓሰን፣ ኣብ ምፍራይ ዘመናዊ ኣጽዋር ክጽመዳ ከም ዝኽእላ ክግለጽ ጸኒሑ እዩ። ኣሜሪካ ነቲ ስምምዕ ድሕሪ ምጥሓሳ ፈተነ ናይ ማእከላይ ርሕቀት ሚሳይል ከም ዘካየደት ኣይርሳዕን። እቲ ኣብ 1987 ዝተኸተመ ስምምዕ ካብ 500 ክሳብ 5500 ኪሎ ሜትር ዝውንጨፍ ሚሳይል ከይፈሪ ዝዓግት እዩ ነይሩ። ሚኒስትሪ ምክልኻል ጃፓን ናይ 2020 ባጀት ምክልኻል ሃገሩ ብ1.2 ሚእታዊት ክውስኽ ወግዓዊ ጠለብ ኣቕሪቡ። እዚ ሎሚ 30 ነሓሰ ዝቐረበ ጠለብ ተግባራዊ እንተኾይኑ፣ ናይ ዝመጽእ ዓመት ወታደራዊ ባጀት ጃፓን ኣስታት 50.5 ቢልዮን ዶላር ክበጽሕ እዩ። እዚ ናይ ምውሳኽ ጠለብ ንኽጸድቕ ናብ ካቢነ ቅድሚ ምቕራቡ ብሰብ መዚ ፋይናንስ ጃፓን ክጽናዕ ምዃኑ እዩ ዝግለጽ ዘሎ። ሚኒስትሪ ምክልኻል ጃፓን ተወሳኺ ባጀት ዝሓትት ዘሎ፣ ኣሜሪካ ንጃፓን 3.3 ቢልዮን ዶላር ዝዋግኡ ጸረ ሚሳይል ክትሸጠላ ኣብ ሳልስቲ እዚ ድሕሪ ምስምማዓ እዩ። ብዘይካዚ ጃፓን ካብ ኣሜሪካ F-35 ስቲልዝ ዝተሰመያ ዘመናውያን ናይ ውግእ ነፈርቲ ክትሽምት ወጢና ከም ዘላ ዘመልከቱ ጸብጻባት፣ ዝበዝሐ ክፋል እቲ ወታደራዊ ባጀት ኣብ ሸመተ ሓደስቲ ኣጽዋር ከም ዝውዕል የረድኡ። ጃፓን ወታደራዊ ባጀታ ምውሳኽ ክትገብር እዚ ንሻምናይ ተኸታታሊ ዓመት ምዃኑ እዩ ዝግለጽ ዘሎ። እታ ሃገር ወታደራዊ ዓቕማ ንምጉልባት ተካይዶ ዘላ ጻዕሪ፣ ከም ቻይናን ዝኣመሰላ ሃገራት ዞባ ተመሳሳሊ ስጉምቲ ክወስዳ ዝደፋፍእ ምዃኑ ወታደራውያን ተንተንቲ ይእምቱ። ኣብ መንጎ ሩስያን ዩክሬንን ብዝተበጽሐ ስምምዕ ምልውዋጥ እሱራት፣ ሩስያ ንማያዊ ግዝኣታ ምጥሓሶም ኣብ ዝሓለፈ ዓመት ዝሓዘቶም 24 ኣባላት ሓይሊ ባሕሪ ዩክሬን ዝርከብዎም ሎሚ 30 ነሓሰ ንመንግስቲ ዩክሬን ክርከቡ ምዃኖም ይጓዋሕ ኣሎ። ዛጊት ብዛዕባ ተበጺሑ ዝተባህለ ስምምዕ ብክልቲኦም ወገናት ዝወጸ ወግዓዊ መግለጺ እኳ እንተዘየለ፣ ብዩክሬን ተቐይዶም ዝጸንሑ ኣባላት ሰራዊት ሩስያን ብንጥፈታት ስለላ ዝተኸሰሱ ዜጋታት ሩስያን እውን ናብ ሃገሮም ክምለሱ ምዃኖም እዩ ተቓሊሑ። ወግዓውያን ማዕከናት ዜና ሩስያ ዝኾና ኢንተርፋክስን ታስን ብወገነን፣ ውሩይ ዓያዪ ፊልም ዝርከቦም ሓያሎ ዩክሬናውያን ናብ ከተማ ሞስኮ ናብ ዝርከብ ቤት ማእሰርቲ ተሰጋጊሮም ነቲ ዝካየድ ናይ ምልውዋጥ እሱራት መስርሕ ይጽበዩ ከም ዘለዉ እየን ብ29 ነሓሰ ሓቢረን። እንተኾነ ግን መንግስቲ ዩክሬን ብ30 ነሓሰ ኣብ ዘውጽኦ መግለጺ ዛጊት ምስ ሩስያ ዝተኻየደ ምልውዋጥ እሱራት ከም ዘየለ፣ ብዛዕባ እቲ ጉዳይ ዝካየድ ዝርርብ ድማ ገና ከም ዘይተዛዘመ እዩ ኣፍሊጡ። ስምምዕ ምልውዋጥ እሱራት ሩስያን ዩክሬንን ኣብ መንጎአን ንዘሎ ጸገም ብዲፕሎማስያዊ መንገዲ ንክፈትሕኦ ባብ ዘርሑ ምዃኑ ተንተንቲ ይገልጹ። ሩስያን ዩክሬንን ብመንጎኝነት ጀርመንን ፈረንሳን ኣብ ምብራቓዊ ሸነኽ ዩክሬን ኣብ መንጎ ዝንቀሳቐሱ ምስ ሩስያ ንምጽንባር ዝጠልቡ ዕጡቓትን ሰራዊት መንግስቲ ዩክሬንን ምቁራጽ ተኹሲ ክካየድ ኣብ 2015 ኣብ ከተማ ሚንስክ ቤላሩስ ኣብ ስምምዕ በጺሐን እኳ እንተነበራ፣ ዛጊት ግን ብምሉእነት ክትግበር ከም ዘይከኣለ እዩ ዝሕበር። ግጭት ዩክሬን ሓደ ካብ ቀንዲ ንሩስያን ሃገራት ምዕራብን ኣተፋኒኑ ዝርከብ ጂኦ ፖለቲካዊ ጉዳይ ምዃኑ ይፍለጥ። ካብ ኣትላንቲካዊ ውቅያኖስ ዝተበገሰ ዶርያን ዝተሰመየ ህቦብላ ማዕበል ናብ ገማግም ኣሜሪካ ብሓፈሻ ግዝኣት ፍሎሪዳ ድማ ብፍላይ ገጹ የምርሕ ብምህላው ህጹጽ ናይ እዋን ሓደጋ ድንጋገ ተኣዊጁ። እቲ ጽባሕ ሰንበት 1 መስከረም ኣብ ወሰናስን ፍሎሪዳ ክበጽሕ ትጽቢት ተገይርሉ ዘሎ ህቦብላዊ ማዕበል ኣስታት 209 ኪሎ ሜተር ኣብ ሰዓት ብዝሕንበብ ንፋስ ተሰንዩ ሓይሊ ክድልብ ልዑል ተኽእሎ ከም ዘሎ ዝእምት ትንቢት ኩነታት ኣየር ስለ ዘሎ፣ ዜጋታት ናብ ውሑስ ከባቢ ክጉዕዙን ዘድሊ ቅድመ ምድላዋት ክገብሩን ጻውዒት ቀሪቡ ኣሎ። ድሮ ግዝኣት ፍሎሪዳን ጆርጅያን ህጹጽ ናይ እዋን ሓደጋ ድንጋገ ክእውጃ እንከለዋ፣ ፕረዚደንት ትራምፕ ድማ ናብ ፖላንድ ከካይዶ ወጢኑ ዝነበረ ዑደት ከም ዝወንዘፎ ይቃላሕ ኣሎ። ፕረዚደንት ትራምፕ ኣብ ዝሃቦ ጋዜጣዊ መግለጺ፣ እቲ ህቦብላዊ ማዕበል ዘስዕቦ ዕንወት ገዚፍ ክኸውን ስለ ዝኽእል፣ ዘድሊ ሰብኣዊ ደገፍ ናብ ግዝኣት ፍሎሪዳ ከም እተላእኸ ኣፍሊጡ ኣሎ። እቲ ህቦብላዊ ማዕበል ከም ዝበጽሖ ብዝግለጽ ሸነኽ ፍሎሪዳ ዝርከብ ሃገራዊ ትካል ጠፈራዊ ምርምር ኣሜሪካ ማለት ናሳን ካልኦት ትካላትን እውን ክወርድ ካብ ዝኽእል ዕንወት ንምክልኻል ቅድመ ምድላዋተን ኣብ ምጽፋፍ ከም ዝርከባ ማዕከናት ዜና የጋውሓ ኣለዋ። ገማግም ማእከላይን ደቡባውን ሸነኽ ግዝኣት ፍሎሪዳን ገለ ክፋል ግዝኣት ጆርጅያን በቲ ህቦብላዊ ማዕበል ዝያዳ ክጽሎ ዝኽእል ምዃኑ ይግለጽ ኣሎ። ኣብ 2017 ምስ ዝበጽሐ ስምምዕ ሰላም ዕጥቆም ብምውራድ ናብ ፖለቲካዊ መስርሕን ሰላማዊ መነባብሮን ተጸንቢሮም ዝጸንሑ ኣባላት ዕጡቕ ጉጅለ ፋርክ ነበር ብመንግስቲ ኮሎምቢያ ዝተኣትወሉ መብጽዓ ከም ዘይተተግበረን ከም ተኻሕዱን ብምግላጽ ዳግማይ ናብ በረኻታት ወጺኦም ዕጥቆም ኣልዒሎም ከም ዘለዉ ብምግላጾም ኣብታ ሃገር ዘስግእ ኩነታት ከም ተኸስተ ተሓቢሮም። እቲ ብክልተ ካብ ቀንዲ ሰበ ስልጣን ፋርክ ዝነበሩ ዝተመርሐ ጉጅለ ኣንጻር መንግስቲ ኮሎምቢያ መጥቃዕትታት ከካይድ ምዃኑ ብምግላጽ ኣባላት ዕጡቕ ሓይሊ ነበር ክጽንበርዎም ጸዊዑ ኣሎ። በዚ ድማ እቲ ድሕሪ ናይ 50 ዓመታት ግጭት ቅድሚ 3 ዓመታት ኣብ መንጎ መንግስቲ ኮሎምቢያን እቲ ዕጡቕ ሓይልን ዝበጽሐ ስምምዕ ሰላም ከይጠሓስ ዝሰግእ ኮይኑ ምህላው ናይ ቀረባ ተዓዘብቲ ይገልጹ። ፕረዚደንት ኮሎምቢያ ኢቫን ዱኬ ዝሃቦ ጋዜጣዊ መግለጺ ነቶም ናብ ጫካታት ዝተመልሱ ኣባላት ፋርክ ነበር ንምህዳን ፍሉይ ሓይሊ ቆይሙ ከም ዘሎ ብምግላጽ ብዛዕባኦም ኣገዳሲ ጸጥታዊ ሓበሬታ ንዝሃበ ገንዘባዊ ግንዖ ተዳልዩ ከም ዘሎ ኣፍሊጡ። በቲ መንጎኝነት መንግስቲ ኩባ ዝተበጽሐ ስምምዕ ሰላም ኣባላት ዕጡቕ ሓይሊ ብመንገዲ ሕቡራት ሃገራት ዕጥቆም ከም ዘውረዱን ናብ ሰላማዊ መነባብሮ ከም ተጸንበሩን ይዝከር። ባርከ ዝኾርኩም ተዓዘብቲ ናይ ሎሚ ምሸት ዜና መሰናዶና ኣብ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።